سلام كمي تصنحوا كورات تخاتاتلتي نزي ساعة زحارنا يوم حدثة وانا ونزولنا يوم زيناتات حيزنا لكم متينا لنا نخطقاتلنا دمانا عدم ኣብ ኬንያ ዝተፋለየ ከተማታት ብኣሽሓት ዝቑጸር ዜጋታት ሃገር ተቃውሞታት ይካየድ ኣለዉ እቲ ሎሚ 25 ሰነ 2025 ርዕሰ ከተማ ናይሮቢ ሞምባሳን ኪስን ዝኣመሰለ ከተማታት ዝካየድ ዘሎ ተቃውሞታት ነቲ ቅድሚ ሓደ ዓመት ኣንጻር ኣካታዕ እማምን ፋይናንስ መንግስቲ ዝተኻየደ ሰልፍታት ንምዝኽኻር ዝዓለመ እዩ ኣብቲ እዋን ፕሬዚደንት ዊልያም ሩቶ ነቲ መንግስቲ ዘቕረቦ ወሳኽ ግብሪ ክስሕብ እኳ እንተተገደደ እቲ ተቃውሞታት ግን ክስካብ ካብ ስልጣን ክወርድ ዝቐርብ ጻውዒታት ኣንጻር ጭካነ ፖሊስ ዝገልጹ ቁጥዕ ምንባሩ እውን ይዝከር ኣብ ጠርዚ ጸረ መንግስቲ ዝተኻየደ ተቃውሞታት ገለ ካብኣቶም ተቃውሞ ዘስምዑ ዘለዉ ሰባት ናብ ውሽጢ ህንጻ ባይቶ ብምእታው ንብረት ክዕነዉ ማሕበራዊ ሚድያታት ኣብ ተዘርግሑ ቪድዮታት ተራእዮም ነይሮም ኣብቲ 2024 ዝተኻየደ ተቃውሞ ብውሕዱ 60 ሰባት ከም ዝተቐተሉ ተጣወቕቲ ሰብኣዊ መሰላት ይገልጹ እዚ ነቶም ቅድሚ ሓደ ዓመት ዝተኻየደ ሰልፊ ኣብቲ ግዜ ንዝሞቱ ሰባት ንምዝካር ዝካየድ ዘሎ ተቃውሞታት ሓይልታት ጸጥታ ናብ ናይሮቢን ካልኦት ዓበይቲ ከተማታትን ተዋፊሮም ኣለዉ ኣብቲ ሃገር ካብ ዝርከቡ 47 ግዛኣታት ብውሕዱ ካብተን 20 ከተማታት ብውሕዱ ኣብተን 20 ተቃውሞታት ይካየድ ከም ዘሎ ሰፊሕ ተነባብነት ዘለዎ ዓባይ ጋዜጣ ሓቢራ ኣብተን ተቃውሞታት ዝእንግዳ ዘለዋ ከተማታት ድማ ፖሊስ ሰልፈኛታት ንምብታን ዘንብዕ ጋዝ እናተጠቐሙ ይርከቡ ኣሽሓት ሰልፈኛታት ሮቶ ይውረድ ዝብል ጨርሖ እናስምዑ እቲ ፕሬዚደንት ካብ ስልጣን ንኽወርድ ይጠልቡ ኣለዉ ኣብ ናይሮቢ ጥራይ 50 ሰባት ከም ዝተቐተሉ CNN ዝረኸቡ ሓበሬታ ይምልክት ሃገራዊ ሆስፒታል ኬንያ ዝተፈላለዩ መጉዳእቲ ዘጋጠሞም ሰባት ንሕክምና ዝተቐበለ ኮይኑ እዚ ኣሃዝ ግን ብጥይት ዝተቐተሉ ጠቓሊ ምዃኑ ብንጹር ኣይተገለጸን መንግስቲ መደበራት ቴሌቪዥን ሬድዮን እውን ቀጥታዊ ሽፋን ከቋርጽ ኣዚዙ ኣሎ ፖሊስን ሓለፍቲ መራኸብታትን ፈነኦን ከቋርጣ ከም ተገደዳ እውን ብውልቀ ዝውነና መደበራት ቴሌቪዥን ይገልጻ ፕሬዚደንት ኬንያ ዊልያም ሩቶ ፖሊስ ውሕስነት ከንጉስን ህይወት ክካለኸሉ ትእዛዝ መሓላሊፉ ኣሎ ስቲቨን ቲቪ ዝተባህለት ማዕኸን ዜናታት ሃገር ኣብቲ ዘካፈሎ ቪድዮ ኣባላት ባይቶ በሃውሪ ካብ ፓርላማ ክወፁ የርኢ እቶም ተቃወምቲ ድማ ነቲ ፖሊስ ዝካየድ ዘሎ ጻዕርታት ደፊኦም ናብ ባይቶ ክወፅሑ ዝዓለሙ ይመስሉ ነዚ ምፍጻም ግን ስልጣን ፕሬዚደንት ዊልያም ሩቶ ቀጥታዊ ቡድሆ ተገይሩ እዩ ዝረአ መንበር ገዛት ፕሬዚደንት ልዕል ሓለዋ ዝግበረሉ ኮይኑ ፍቓድ ዘይብሎም ሰባት ክኣተው ይፍቀደሎምን ሰብ መዚ ድሮ ሰልፈኛታት ጥሒሶም ከይኣተው ንምክልኻል ዝኾነ ይኹን ስጉምቲ ከም ዝወስዱ ጽኑዕ መጠንቀቕታታት ሂቦም ኣለዉ ኣብዚ እዋን ባይቶ መንግስቲ ዝኾነ ይኹን ምጽሓት ከየጋጥም ሓያል ሓለዋ እናተገበረሉ ይርከብ ገለ ካብኣቶም ናብ ባይቶ ንምእታው ጽዕር ዘለዉ ሰባት ከምኡ እውን ጠበቓ ሙጉና እቲ ቤተ መንግስቲ ንብረት ህዝቢ ምዃኑ ይገልጹ ሙጉና ማሕበራዊ መራኸብታት ንብረትና ካብ ምቁፅጻር ዝዓከና የለን ብምባል ፕሬዚደንት ሩቶ ንቤተ መንግስቲ ከም ዘይውንኖ ይምጉት ካብ ርእሰ ከተማ ናይሮቢ 60 ኪሎ ሜትር ርሕቃ ትርከብ ማቸኮስ ሓደ ሰብ ብጥይት ከም ዝተቐተለ እውን ፀብፀባት ይቀላቀሉ ኣለዉ ብተወሳኺ ፖሊስ ብዝተኮሰ ጥይት ሓያሎ ሰባት ኣብ ናይሮቢ ዝርከብ ቀንዲ ሆስፒታል ከም ዝተወሰዱ ይግለጽ ኣሎ ብውሕዱ 10 ሰባት ብጥይት ከም ዝተቐተሉ ትሕብር ሲዝን ቲቪ ሕሙማት ብተንቀሳቐሲ ዓራት ኣብቲ ኣብ ናይሮቢ ዝርከብ ሃገራዊ ሆስፒታል ኬንያ ካብኣቱ ዘርኢ ቪድዮ ለጢፋ ኣላ ኣብታ ክሊፕ ሓደ ሰብኣይ ነቲ ፈነወ ፖሊስ ተኩስ ከም ዝጀመሩን ሓደ ካብ መሳርሕቲ ድማ ብጥይት ከም ዝተሃረመ ይዛረብ بخالي زيننا دما ኣብ ሆስፒታል ሱዳን ብዝተፈጸመ ዘስካሕካሕ መጥቃዕቲ ዝበዝሑ ህፃናትን ሰሙያ ጥዕናን ዝኾኑ 40 ሰባት ከም ዝተቐተሉ ዳይሬክተር ውድብ ጥዕና ዓለም ገሊጹ እቲ ዳይሬክተር ብመንገዲ ኤክስ ኣብ ዘርግሖ ጽሑፍ ኣብ ጽላትን ጥዕናን ዝፍጸም መጥቃዕቲ ደው ክብል ኣለዎ እዚ ድማ ክስመረሉ ዝግባእ እዩ ክብል ገሊጹ እዚ መጥቃዕቲ ምዕራባዊ ግዝኣት ኮርዶፋን ዝርከብ ሆስፒታል አልመጅላድ በቀዳሚ ተፈጺሙ ሆስፒታል አልመጅላድ እቶም መብሳት ዓመታዊ ዘቆፀረ ኩናት ሕድሕድ ተጸሚዶም ዝርከቡ ሰራዊት ሱዳን ሓይልታት ዳዕመ ሰሪዕን ይዋጉሎም ካብ ዘለዉ ግንባራት ኣብ ቀረባ ርሕቀት እዩ ዝርከብ بخالي زيننا دما እቲ ኣሜሪካ ብቀዳማዊ ልዕሊ ኢራን ዝፈጸመቶ ደብዳብ ኒኩለሳዊ መደበራት ከም ዘይዕነውን ምናልባት ንኣዋርሕ ጥራሕ ነድሕሪት መሊስዎ ክኸውን ከም ዝኽእልን ኣብ ቤንታጎን ብዛዕባ እቲ ደብዳብ ዝተገበረ ስልያዊ ዳህሳስ ገሊጹ እቲ ኢራን ከተማዕውሎ ጸንሐት ዩራኒየም በቲ ኣሜሪካ ዝፈጸመቶ ደብዳብ ከም ዘይዓነወ መሰልያ ምክልኻል ኣሜሪካ ቅርበት ዘለዎም ሰመዝ ንመላፍንቲ ቢቢሲ ዝኾነ ማዕኸን ዜና ሲቢኤስ ኣፍሊጦም ዋይት ሃውስ ነቲ ሓበሬታ ካብ ታሕተዋይ ስዑራት ኣባላት ማሕበረሰብ ስልያ ዝወፀዩ ብምባል ውፅሓት ክብል ገሊጽዎ ፕሬዚደንት ኣሜሪካ ዶናልድ ትራምፕ ግን ነዚ ሓበሬታ ድሕሪ ምውፅኡ ኒኩለሳዊ መደበራት ኢራን ሙሉእ ብምሉእ ከም ዝዓነወ ብምግላጽ ሚድያታት ነቲ ታሪኽ ኣዝዩ ዕውዝ ዝኾነ ወታደራዊ ደብዳብ ከቃልኦ ይፍትና ከም ዘለዋ ገሊጹ ሞናሊዛ ራያና ዓበይትን ትሕቲ 23 ዓመትን ሻምፒዮን ኤርትራ ጨቢጣ ቅድሚ 3 ዓመት እውን ሞናሊዛ ሻምፒዮን ኮይና ከም ዝነበረት ይርስዓን بخالي زيننا دما ودبا صعب قاصال داغم ودبان مدساس نغزف لمعاتاو قلعه اتني عاوت براخنا قربه اتو بدو دما نحيل خيد نور كوينو نعلامان منت دحنت الربحان مغز قاص دما اوشت قرنا افريقيا يكون ابدا ገንዘለ ህዝብ ኤርትራ ብዝገጥሞ ዘሎ ብዙሕ ቡድሆታት ንኹሉ ዘይጋብሩ እዩ እቲ ጭቡጥ ነቲ ቡጥምር ንኸጭቡጦ ንሕልና ዘለና ሽቶ ዝኾነ ዝዕንቅፈ የለን
هدمان قدمي سرعة بلصقنا خلت عامت مولع حنشاب متشمم مولاتو حنشاب ورهم بلاي حنشاب بصادقانن قالوا زامسلو إلتات إثيوبيا إرترا خطورنا يا يوللو تلازم ما إرترا ما ختنت كوران زفلت كوينو هزو عالم ون يرد الله إرترا دلاي سلام برد دلاي تكونات أيقونتن إرترا أنصار سمع برترات سلفا يتفلتن أي كتسلفن ون مسهز تقراي زقبر كوينات يلن أغدقيتوا أحردوا عيناختو قاد سجرا زبل ناي يوتيوبات وعوات جميرو مسارتون تاي مخانو زي تفلتة ازوم زرباتات دمام ناي حاسو تنتانتات كسمعوت عنيهم هايمانو تكرمان تاد سوردن تادم تاوي تابا زي تزاربتو كمزيلانا تبحلت بولد زمسلو تنتانتات سمعوم ازا أجندا حزز جمرة زي كونس قدمي 4 عامتات تقرايا بوكيناتا بزنبرت اللوان نتقينات زمرحوز نبرو جنرالات شموم نمتسلام تسرح زيناتات زنبرون تخونون تعدس وردم قبل على حيمانوت بدل فتيمو باز مخنيات دمام كابو موزيك علم تفيو تعدس ورد دمام أبو كينات وان كم زموتا ترقاقيتو حيمانوتون مذكرتانة جنرال دمام درف داريفات اللوزبلو فشختا زلعلو حابريتاتات ونيروم برقت أبا يوتيوبات زلعلو زنبرو حيمانوت جرمان تعدس وردن الناتلعلو زسرحو تنتانتات وننتخونه ملو زسمعهم أكال زينبران تخون تايك بحال تدليو زبل أجندا كيت العلن كيت سمعنون سمناو أجندا خوين سانيحو هك يماسكبر زمچا ላይ የህዋት ባለስልጣን ጉዳቸው ሲፈጥ ታደሰ ወረደ አንዱ ስለነበር በጦርነቱ ላይ ህይወቱ ሊያልፍ ይችላል እሷም ይሄንን በማየት አልመለስም ብላ የነበረ ቢሆንም ነፃነቷን እንዳገኘች በጎልደን ኢንተርቴይንመንት አማካኝነት ለአድናቂዎቿ ነጠላ ዜማን በቅርቡ ለቃለች زخبركم من زخبرك انت قاتلتنا نسع زحزنا يوم حبريتات نتم كنت قاتلوا امطناخو يمسل نيرهم عبد الغطل بخالة حبريتا خسام نراخب بسلام نتمنى ببوز لهم سلام نعاخم يخون سلام